إيرتراو زي كون سرح زي فوت زولوسي اسم إيرتراو يعني إيرتراو يخون سرح زي دولي دحرت نبر كونكاس قدني ها كفل ترى هون كها أب حنتي سؤال كاس عنيفة سؤال كاس بلي مهوراتي نازل بلو سواد ويس بعلتك سبت كالنا بلو سواد أبشار مداوت يوم منين زبلو حق نحاسوتن حواويشهم نوعهم ترى أمنوا مالتي أبداً بقول يرفع مالتي حقاوي دخفوا له مالتي كم معنا السواد تلاليخا كم تناتهم عدل كفتروا الكام في التانك أي كالندو من يسمعي دخا تعمني رو جرا خاجن من مو يسمع خا إنكم رما يقعد مكان سخاب من تايس جو قال لها السخاب من تايس راح تطلع بلاد لها كسوا أفريقيا قال لها تبذل له أيردا كان يردا أكاد المغنيات من تاي تيلي والسخاب كواب أفريقيا هو إن كان دانا بركة خلها لعلتي أب قدامي عالم دولة حوقا نفوق تكون تخلو كيها عرفتها وتامس أتاقين تايوت السخاء خامالتي كل نجار كاتبه نخمز عنا ده حسب سب تاي مغرم هاب كيو أنا تاي بنخو نتسبزي أقدمه بقى تاي رأيك حجي روبي أبي وانداسي نزار اللي خيال سلمات غير كاتو سأل كذا حسب في موسى أنت هلو كذا حسب نزل كله اللي حرق فليتو نتيو عبزي مش مسألة أنت عين السرح خجمر كم جلو عين قربت جبر كم جلو أنا ملأ كله تمكيرو متسيلو مالك أب كل سبديم ولا بدك نشيرينكم يا بتعمل يا لكان السيخ أمو تقرره كابانا يقدر مالك أبي يوغندا زركب بيوغندا كواب حدا عمت كيرو كوم دم أب تحسب ندا سرح نفس خيلو تسرح دلو من سينا قبل وزر اللي نجار على إنهم موني نات كقرب ديلني تحت إيرشوان كوينو تسرح دلو أب كامبالا أب يوغندا خبرات كواب كل تعمت كيرلو إيرشوان أب تحت إيرشوان كانوا نسرح خلو أنت عانت يقاتمهم كوم دم بحجنا دموت إيرشوان أبي يوغندا أب تحت إيرشوان ندا سرح قبرو ديبلو نجارات ندبل كنتن كفينا إيفن أبي يوغندا غينكم أب تحت إيرشوان ندا سرحهم كلهم زوردكم قفعي أنت يوردكم دبل من الوقت السبب زي أبي يوغندا سلذلو حجب سعازي جزء كري كيلني لنلو جزء رير حقنا ثالو رجلة ولو سبعة دم كأوافو سموعهم مالوت أو أفريقيا وين كدم استي أورلو نجار ناس حتى تزارب كان تاي كم دور ده كادم مثلاً فلت كلنا جزء هيرني نادي جزء رهان ريو أنتي مثلاً دبل أمنا لو ما أنت بدنتو سلام guys أبزينا لو ما أنتي كان رأي حاسب هذا لو كدما مس أب يوغندا زين برحاونا أب يوغندا almost هذا عمل سنجلين غيرلو أب سعازي لما أب تحتي إيرتوان أسرعتي يشرح له مالوت تمالي باستفالي مغنى تراخينا تداولنا نيرنا بتحتي إيرتوان كسرها والله هذا لو شجرات كمية مثلاً دبل أنتي تجبرين إيرتوان دما زحاشة ثم أبتحتي إيرتوان شرح له بخمي من قديم جزء كروه يخلو دبل حسابات إلا هنزاربينا كل تعبود الزجبر دلو دما أبكال إيرتوان دما نخيد الجمل دبل سلازم سيالله سو شو مخلالينا داري أب كم بالغ مي كم زلوا لايف بخمي جميرو كمي عن السوات يمكن سجاب دوم وزدي مخفلات شو عمل دبل أنتي مثلاً دبل بحسب مترحمال كم جمرة سجاب مرة ثانية هم دما بزح نجار رغب يوم بزح نجار كتكم يوم بفلاي دما زمان قدامي عالم كوينا بزي مفلاتني أفريقيا نهواتنا شروع عندنا بزح زي نجار درومينا بتصفرهم نبور نبلومينا شو دما بسنج صراحة سئنا كنبر نحركينه دما قدنا بتحسب كينهم كسر حلهم لازم تعدد رغبة وتحت إيرتوان يخونوا موني إيرتوان دما لازم نقدر تتكيمهم أمراج يبلوني لهم دلهم يقبروا مالك لازم نما أنهم جاج المقبرة يكونن كعلامة تايو ملأختنا من محل لافي أب حجي أفتهم سواد رجم دولار دما أبانا هم ترجيهم موني أبقال سود ما خير رجم دبل كم حال فوز دولي ملأخس لازلهم هوا فدو ما نسمعه نفط فيديو نتوم عليه سلام روبي سلام نوما خميرة يمزجن روبي تقند على ما ناي سرعي كامبالا زجات مدلو كدمينا أبو متعاوناجين بزعبها قلبل الناس بخمي جميل كسرح ريو كمي كنديجر كامبالا أنا روبي اللي روبي قبل كده يعني بال كامبالا توابي عمتين ورحنا عمتين كل تورحن جلك وبجيرانكو يوم مر كله راح كابتي كوفي كاتو للو مويا هاتون تقسمنا إننا تمكرات تقسمنا إننا راح جميرنا مالتي أو كلنا خا نفسنا نخل دساوي نجنا من كورونا خا بو نخل كابزليو كومي جمير سرح كامبالا عمتين كل تورحن جيرانلو نتيل كادي خاب سرعتي ولا تصنيح خاب ليش راح كبابي بقى تشعت ورح كبابي غير اللي هو أنا بصراحة أربع سنوات حتى لستور هي صراحة جميلة أوكي بصراحة تنشعت ورح شو مونتا ورح دقبر كيانجين كله مس إيرشان دينيرو كلمة عوام متعاونة أبغى حقي كان يروح تبلدوني مس أمك سرح والله خاوي دما جنزب كا نخيرك بدقبر كا من قد نيرو ودس سقابة تغليني من قد يخاط غير نيرك نيرو مالت بايون جمرون بس لازبل أباي نيرو بريان نيرو كم تقوله نحنا إبراهيم أمنت علينا لأن حدثنا نتعامل مننا ناي أنا ون محضر سب نسو كاو تفهمت له مسوس له زعبه ناتوس كل واحد يرلي مثلني زخون عينت ناي وعد النجر ولا حنتي نجرنا تسبي أما تتعاون نيرو
ካብቲ መጀመርያ ክሳብ ሕጂ ማለት እዩ ቤተሰብ ዝመፅኣካ ገለመለ ከም ስራሕ ከማፅልካ ከለዉ ማለት እዩ ሕጂ እንታይ ነይሩ ኣባይ ጉድለት ኢለ ዝርኢ ዝኾነ ዓይነት ክስታ ይነበረን ዝኾነ ዓይነት ውዕል ኣይነበረና ውዕል ማለት ናይ ወረቐት ማለት እዩ ብሰነድ ዝተዳለወ ውዕል ኣይነበረን በቲ ናይቲ ሕብረተሰብ ዘረባ ብልሙፅ መድሓስ ብኡ ተታሊልና ተኣማሚና ዝኣተናዮ ነገር እዩ ነይሩ ማለት እዩ ስለዚ እዚ ናተይ ነይሩ ዝዓበየ ፀገም ናተይ ነይሩ ኢለ ይሓስብ ንኣብነት ወረቐት ነይርካ ተዝኾኑ ነይሩ ሰነዳት ማለት እዩ መድማዕካሎም ዶ እንዳ ፖሊስ ከይድካ ዲኻ ገለ ንሱ ኣይ ምስለ ሕጋዊ ኢልና ንዛረብ ዘለና እምበር ሳቶም መርበብ ዘለዎም ሰባት እዮም ታሕዲ እውን ንውሕ ዝበለ ዓመታት ስለ ዝገበሩ ተድማዓሎም ዘይትኽእል ትኸውን ኢኻ ምክንያቱ ዋላ ካብቲ መጣጣይ እውን ናተይ ኣነ ሓድሽ እየ ወላ ሓንቲ ዝፈልጦ ነገር የብለይን ከመይ ምዃኑ እውን እዚ ዓዲ ከየፅናዕኹ ወይ ኣትየ ማለት እዩ እዚ ዓዲስ ከመይ ዓይነት እዩ ኣስራሕን ሰራሕተኛን ዘለዎም ከመይ ክኸውን ኣለዎ ገለ መለ ዝብል ብዙሕ መፅናዕትታት ኣይወሰድኩን ማለት እዩ ከም ደቂ ዓደይ መጠን ከምኡ ኢለ ዝኣተኽዎ ስራሕ ሲ ወላ ሓንቲ ፀገም ኣይነበሮም ፀገም ከምፅእ ኢለስ ሓሲበ ይፈለጠን ፀገም ከምፃለይ እዚ ኣብዚ ዓይነት ሳዕቢ ከምፃለይ ኢለስ ሓሲበ ኮንኩን ኣትየ ማለት እዩ ናይ ባህጊ ፅቡቅ ኣለኻ ከምቲ ዝበልከ ኣነ ንባዕሉ ትማል ምስ ነገርካኒ ኣብ በዓል ካምፓላ ኣብዋል ከምኡ ደሎ ኣይመስለንን ነይሩ ስፔሻል ምክንያቱ ስለዘይነበርኩ ከምቲ ስኻ ትሰርሖ ዘለካ ድማ ሰሪሖም ዳዕሎን ሰባት ስለዘይነበሩ ንዓይ ማለት እዩ ግን ኣብ በዓል ኢትዮጵያ ነይረ ናብ ኢትዮጵያ ኮይነ ክሰርሕ ከለኹ በታ ድጀመርኳ ተሰሚዐ ብኣየ ድኽፈ ደሞዘይ ድማ ተቋሪፁ ኣይፈልጥኒ ኩሉ ግዜ ይወሃበኒ ኣብዚ ኣብ ካናዳ ምስ መፃኹ ድማ ኣነ ኣብ ትሕቲ ኤርትራውያን ኣይሰራሕኹን ግን ኣብ ትሕቲ ኤርትራውያን ዝሰርሑ ኤርትራውያን ዝኾነ ሰብ ሕጉስ ኣይረኣኹን ከምዚ ክብል ከለኹ ኩሎም እዮም ማለት ኣይኮነን ገለ መብዛሕትኦም ሰባት ግን ምስ ኤርትራውያን ክሰርሑ ከለዉ መብዛሕትኡ ኣብ ናይ ፅሬት ገለ እዮም ዝሰርሑ ገንዘብ ኣይሃበንን ወይ ብውሕዲ ዝቆፅረኒ ዘሎ ወይ የድክመኒ እዩ ዘሎ ወይ ሬስፔክት ኣይገብረንን እንዳበሉ ማዓት እዮም ዝዝርዝሩልካ ስለዚ እዚ ናይ ኣብዚ ዓዲ ዘሎ ይርዳእኒ ናይ ካምፓላ ናይ ይርዳእኒ ነይሩ ስለዚ እንታይ ክብለካ ኢለ ንኣብነት ኣብ ናይ ኤርትራውያን ኣብቶም ስኻ ዝሰርሓ ካሎም ኣብ ናይ ሬስቶራንት ዲኻ ነርካ ወይ እንዳ ድኳን ዲ ነይሩ ገለ I think ውዕል ኣሎ ድየ ከምኡ ብኸመይ ክትገብር ከትኽእል ኣነ ኣይፈልጥኒ ብዛዕባ እዚ ውዕል ገለ ትበልከ ውዕል ዝፈልጥ ምንታይ ኣነ ለሰይ መኪና ክትገዝኡ ከለኻ ገዛ ክትገዝኡ ከለኻ ኣብ ዓበይቲ ዝኾነ ስራሓት ድማ ተዘይኪኑ ኣብ ከምዚ ኖርማል ዝኾኑ ስራሓት ዓለ ክንዲ ውዕል ኣሎ ኣይብልኒ ስለዚ ከምኡ ክትገብር ትኽእል ዶ ኣብ ሰዓት ዝኻ ሕጂ ስኻ ኣብኡ ኣብቲ ዓዲ ክልተ ነገር እዩ ማሕወይ ክልተ ነገር እዩ ከመይ መሲልካ በቲ ሓደ ትገብር ትኽእል ኢኻ ከመይ ትገብር ንሕርዳእካኒ ተኣትወሉ ሰዓትን ትወፃሉ ሰዓትን ንኣብነት ከም ዝኣመሰሉ እዚኣቶም ብምልኦም ኣብ ውዕል ተስፍሮ ባዕልኻ ትሰርሖ ማለት እዩ እዚ ናይ ፖሊስ ዘለዎ ወይ ናይ ገለ ዘለዎ ዘይኮነስ ናይ ክልቴኻ ውዕል ተተረኺቡ ከዓ ብደላላይ እንተመፂኻ ከዓ ናይቲ ደላላይ ዘለዎ እውን ከምኡ ጌርካ ዝሰፍር ሕጂ ብዝያዱ ግን እንታይ ንምባል ኢና እቲ ዋላ እቲ ሓሳብ ከምቲ ዓንተ ዝገለፅካዮ ሰባት ንኸይህሰዩ ሰባት ወይ ከዓ ንኸይድገም እዚ ናተይ ዘሕልፎ ዘለኹ ንኸይድገም ኢና ትምህርቲ ስለነቕርቦ ስለ ዘለና ኣብኡ ኢና ትኩረት ክንገብር ዘለና ክመፅስ ይኽእል እዩ ክዕረ ይኽእል እዩ ክዕረ ክስተኻኸል ይኽእል እዩ በቲ ሓደ ክንመፅእ ከለና ከዓ ውዕል ከይትገብር ከምዚ ኢልካ ከይትግድዶም እስኻ ደላይ ስራሕ ኢኻ ወላ ሓንቲ ሓገዝ የብልካን ሓገዝ ባዕልኻ ካብ ጉልበትካ ስለ ዝኾንካ ግድን ኢኻ ብዝበሉኻ ክትከይድ ባህርያዊ ነዚ ብኮ እዚ እውን እዮም ተጠቒሞም ንዓና ኣደዳ ኩሉ ዓይነት ሰራታት ዝገብሩና ዘለዉ ማለት እዩ ናይ ባህቂ ከም ዝድበልካዮ ወላ ኣብዛ ዓዲ ሓድሽ ኮይኑ ኤርትራዊ ይመፅእ እሙኒ እታ ቋንቋ ተሓፅሮ ሓንቲ ክገብራ ዝኽእል እንታይ ምስ ኤርትራውያን ምስራሕ እዩ መብዛሕትኡ ኤርትራዊ ድማ ኣብዛ ዓዲ ዘሎ ናይ ፅሬት ካምፓኒታት ዘለዎ ላዕልን ታሕትን ኢሉ ይረክብ እውን ኣብታ ናይ ፅሬት ከምዛ ስኻ ድበልካዮ ድኸውን ኣማራፂ ወላ ሓንቲ ይብሉን ብድበሉ ወይ ድኸይድ ሰብ ምዃኑ ከዓ ይተርፉኒ ምስ ግዜ ይብርትዖት ዘለዎ ሲትዌሽን ገለ ናይ ካብ ልቡ ሽዑ ከውፅኦ ይጅምር የማርርሉ ገለ ማለት እዩ እምበር ተገዲዱ እዩ ዝኣቱ ወላ እቲ ኤርትራዊ ኣብዛ ዓዲ ተገዲዱ ክብለካ ከለኹ ኣማራፂ ሲኑ እዩ ዝኣቱ ሴም ቲንግ ስኻ ድማ ብኸመይ ከዓ ኣትኻው ኣብ ሰለስተ ሰባት ከምኡ ኮይነ ኢልካ ንመስለኒ ምጆ ኣትሊስት ኣብቲ መጀመርያ ስዳሓን ሓድሽ ነርካ ኣፍልጦ ድማ የለን ግድን ድማ ክሰርሕ ኣለካ ኢትስ ኦኬ ኣብ ካልኣይ ድማ ኦኬ ደሓን ክኸውን ኢልካ ጀሚርካዮ ንምንታይ ስጋብ ሳልሳይ ክንቀፂሉ ከምኡ ኢሉ ናትካ ትሽግር ድዩ
اتزغط زلو سيو دحر كمتي قديم كاز بالكاسي ستاي بالكان عدلي بالكان نابرانا اذا عدي طعمي وستاي طعمي خبر زبله كمتنا يقلي كما يروح عندي يا زلمه يقلي يكون ابزي سخان طريقه قالوا لحد يدغفك اكل يلل مالك حدا كونكا واخت نبر بزحت كونكا واخت نبر تتخاله جن زحلفلكا خلت سلسته ورح زحلفلكا سبيلنا نعها نابنت جزانا والله قالوا والله دوم كلاتهم سي زحلفلكا سبيلنا بزي مسرت كا سخا تنفاس ስለዘይህብ ተናይ ዝዓድ ናብራ ብኸም ያነት ኢለ አቸዮ ማለት በር ሕማቅ ከም ዝገብሩ ፈልጥ እቲ ሽግርውን ከም ዝደራረበኒ ይፈልጥ ግን መማረጽ ስለሳም ክያት ነው በር ተክላላ ጽቧላ ቆና አይነት ፍታህ እንገብር ኔርና ግን ናይ ባቂ ተተረዲና ሐሳብካ ክትበልዕ ክትነብር ንሕርኬንካ ገዛ ክራይ ድማ ክትከፍል ንሕርኬንካ ወላ ሓንቲ ድማ ጥብት ብለካ እንተ ዘይሃልያ መልክዓ ወላድ ያገለ ኢቭን እዚ ሕጂ ዘለኻ ሲቹዌሽን ክቕፅል ማለት እዩ ቀጻልነስ ኣለዎ ኦናቱ ክሳብ ዝሓሽ ዓዲ ረኺብካ ትወፅእ ጉዳያትካ ንክትፍትሕ ሽግራትካ ንክትፍትሕ ግድን ኢኻ ኣብኦም ክሰርሕ ማለት እዩ ምክንያቱ እቲ ዓዲ ሶም ተቃፂሮሞ ስለ ዘለዉ መብዛሕትኦም ሰባት ድሕሪ ድማ ክንመለስ ኢና ናፍናትካ ክንደይ ማዕረክ ክንደይ ሰባት እዮም ከምዝናትካ ደማርሩ ምናልባት ኣባኻ ጥራሕ ዲ ወላ ኣብ ብዙሓት ሰባት ርኢኻ ኣለኻ ብዙሓት ሰባት ርኢየ ኣለኹ ብዙሓት ሰባት ብጣዕሚ ማለያ ዘይብሎም ተበናሽ እዞም ማለያ ይብሎም ድበልክዮም ሮቢ ከምዝናትካ ዶ ይኾኑ ወላ ኣማራጭ ደለዎም ወላ ሰባት ኣለዉ ለሰይ ክብለካ ከለውስ ስለ ኣማራጭ ዘይብሎም ድም ከምዝናትካ ደጋጥሞም ደሎ ዶስ ወላ ገሊኦም ሲ ብኬርለስነት ይኣትዎ ነስራሕ ምሽ ገንዘብም ድውልዑ ሰባት ኣለዉ ተተረዲካ ተሓሳበይ ምክንያቱ ዝናትካ ድበልክያው ሲ ግድን ኢኻ ከምኡ ከጋጥመካ ምክንያቱ የብልካ ንወላ ሓንቲ ኣማራጭ ስለዚ መብዛሕትኡ ሰብ ከም ደጋጥሞ ደሎስ ኣማራጭ ደይብሉ ሰብ ዲኹም ደጋጥሞ ደሎ ዶስ ምስ ኣማራጩ ድማ ብሰንኪ ዘይምግዳስ ኬርለስ ስለዝኾኑ ክሰርሕ ድማ ስለዘለዎ ከይዱ ይሰርሕ ድሕሪ ይብላዕ ከመይ እስኪ ምናልባት ፅቡቅ ጌርካ ኣብርሃለይ ምክንያቱ ብዙሓት ስለ ድበልካዮም መብዛሕትኦም ሓደ ክልተ ክህልዎ ክእሉ ኬርለስ እምበር መብዛሕትኦም ከምዝናተይ እንታይ ዘለዎም ዋላ መፀጣ ዋላ ድሕረ ባይታ ዘለዎም ከምዝናተይ ተገዲዶም እዮም ዝኣትዎ እምበር ኬርለስ የለውን ይብለካን ግን ዝበዝሑ ግን ኣብዛሓ ግን 99% ግን ንሳቶም እዮም ማለት እዩ ግዴታ ዝኣትዎ እዮም ስራሕ ተገዲዶም ዝኣትዎ እምበር እናረኣኸና ሰማዕኻ ገንዘብካ እናተባለ ሰው ኣይትበሊኻ ኣይነ ብጣዕሚ ይኸቢድ ፅቡቅ ኣለኻ ብጣዕሚ ይኸቢድ ኣብ መብዛሕትኡ ኣብ ካምፓላ ኦልሬዲ ኣብ ዓመት ጌርካ ኣለኻ ብኤርትራውያን ጥራሕ ተታሒዙ ትካላት ወላ ብካልእ ኸይድካ ዝሰርሕ ትኽእል ዶ ኣይካልን ማለት እንታይ እዩ ተነባብራና በበይኒ ኣብነት ዞም ናይ ዞም ዓዲ እንድሕር ርኢኻ ኣነባብራና በበይኒ እዩ ወላ ኣብ ሓደ ትካል እንድሕር ጌርካ እቲ ትካል ዝኸፍልዎ በበይኒ እዩ ንዓኻ ዝኸፍሉካ ከዓ በይኒ እዩ ማለት እዩ ስለዚ ንሳቶም ሓደ ንብረት ሕሳር እምፅኦ ሕሳርካ እሸጥዎ ንዓኻ ሕሳር እዮም ዝቡኻ ማለት እዩ ግን ዝተፈላለዩ ግን እቲ ንሕና ንምገቦን ንሳቶም ዝምገቦን እቲ ንሕና ንነብሮ ገዛ ክራይን እቶም ንሳቶም ዝነብሮ ገዛ ክራይን ብጣዕሚ እዩ ዝተፈላለየ ማለት እዩ ንኣብነት ኣነ 500 እንድሕር ዝኸፍለላ እታ ገዛ ንሳቶም 200 150 እዮም ዝኸፍሉላ 250 እዮም ዝኸፍሉ ስለዚ ዝተፈላለይና በበይኒ እዩ ማለት እዩ ስለዚ በቃ ፍቶ ፅላቅ ቅጫ ዲኻ ብላዕ እዩ በቃ ምስኦም ኢኻ ትሰርሕ ኣብ ካልእ ክትሰርሕ ኣይትኽእልን ኢኻ ምክንያቱስ ኣይትመጣጠን ወላ በት ኣነባብራ እውን ኩነታት ብኸምኡ I think ከም ዝተረዳእን እንድሕር ከይኑ ሲ እቶም ዩጋንዳውያን ማለት ደቂ ዓዲ እንድሕር ኣብኦም ተቆፂርካ ትሰርሕ እንድሕር ኮንካ በቲ ንኣብነት ለሰይ እንድሕር ሶም ውሕድ ዝሸጡ እንድሕር ሃልዮም ንዓኻ ድማ ብውሕድ እዮም ዝቆፅሩኻ ብውሕድ እንድሕር ዝቆፅሩኻ ሃልዮም ድማ እቲ ተካሪዩ ገዛ ምስ ኤርትራውያን ገለ እንድሕር ኮይኑ ኣብ ከባቢ ኤርትራውያን እንድሕር ኮይኑ ክቡር ሞ ይኮነካ ምስ ናቶም ድማ ዘይማጠነ ኸውን መስለኒ ከምኡ ዲኻ ተሓሳብካ ብኸመይ ግን ኣብዚኣ ድማ ሓንታ ክምላካ እንታይ ትፍልልይ ግን ኤርትራውያን ዝነብሩሉ ሃይ እቶም ደቂ ዓዲ ዝነብሩሉ ድማ ለው ድኾነ ሓደ እንታይ ድዩ ባዕልና ዘምጣናዮ ችግር ክኸውን ይኽእል እዩ ኢልካ ትግምተሎ ኣብ ሓደ ክሪኦ ከለኻ ባዕልና ሓደ ንሕና ናይ ኤርትራውያን ከም ባህሊ ዲኻ ክትብሎ ወላስ ከም ልምዲ ዲኻ ክትብሎ እንታይ ምዃኑ ኣይርደእካኒ ግን ተኣኪብካ ናይ ምንባር እንታይ ኣለና ከምኡ ዓይነት ኢና ንነብር ከምኡ ዓይነት ነብር ንሕብር ኣለኻ ድሓር ኤርትራዊ ክረአ ከሎ ብዝኾነ ዶላር እምበር ካልእ ኣይመስሎን ማሕበረሰብ ባዕልና ዘምፀናዮ ሰበብ ክኸብር ዝገበርናዮ ገዛ ክራይ ክኸብር ዝገበርናዮ ንብረታት ኩሉ ዓይነት ባዕልና ዘምፀናዮ ሰበብ እዩ ካልሶት ዜጋ ስለዝኾና ንሕና ካልኣይ ዜጋ ኢና
عندكم دوم كن مصين خدن بقانقا ببهلي لمدي كل عين نسي كن رخبين نخد ስለዚህ ዝዓ ከኽብሮ ኮይነቱ ዋጋ ማለት ዋጋ ናት መናባብሮና ለዘኸራይና ኩሉ ዓይነት ንኣብነት ከም ዝደበልካዮ ናይ ኤርትራውያን ኩሉ ነገር ይፈልጠ ክትዘኽብሎ ዝፀናሓኻሲ ኢቨን ስለ ዝነበርካ ኣብ ኣፍሪቃ ኣነ ነይረ ቶም ትነብረሎም ዘለኻ ሃገር ካብ ንወዲ ዓዶም ደካርዩ ገዛ ክራይ ንኤርትራ ከካርዮም ዝደልዩ ንሱ ድማ ብገንዘቡ ማለት እዩ ምክንያቱ ይኸፍል እዩ ኣይከራኸርኒ ብዝበልኒ ክኸፍል ኢሎም እዚ ኦብቪየስሊ ኣነ ዝነበርክዎ ስለዝኾነ ግልፂ እዩ ኣብዚ ስኻ ዘለኻዮ ድማ ንኣብነት ከምዚ ዓይነት ዘለኻዮ ሞመንተም እንድሕር ኮንካ ማዕረ ከቢድ ላይፍ እንድሕር ትሕልፍ ኣለኻ ኣብ ዩጋንዳ እንታይ ኣሎ ካብቲ ናትና ሕብረተሰብ ተፈሊኻ ከይድካ ተፈሊኻ ሲ ናፍቶም ናይቶም ካልእ ፀለምቲ ሕብረተሰብ ዝነብሩሉ ቦታ ምንባር ተትጅምር እሞ ድማ ኣብቲ ሰም ዝሰርሕዎ ድማ ኣብ ሰዓት እንዳኸፈሉ ግን እኹል ማለት እዚ ትደሞዝ ድማ ድሓን ዝኾነ ብዙሕ ጥቡቅ ጌሩ ተዓፅፈካ ግን ሽግርካ ጥራይ ካብ ርገብርካ እንድሕር ዘኽእል እንድሕር ዝረክብ ኮንካስ ንምንታይ ኢኻ ምስኦም ኣብቲ ናቶም ከባቢ ብሕሱር ክትነብር ደይትፍትን ወይ ድማ ትኻልእ ኤርትራዊ ንምንታይ ደይፍትን ኦኬ እዚ ተኽስታይለካ ይካል ይኸውን ኮሚኒካ ከተብል ትኽእል ኢኻ ግን እቲ ስኻ ዝምገቦን እቲ ሳቶም ዝምገቦን ኳስ ንኣብነት ከም ምግቢ እንድሕር ላልየና ክመፅእ ኣይክእልን ምክንያቱ ንሕና ኤርትራውያን ወይ ከዓ ንሕና ሓበሻ ንበሃል ነገር ገለገለ ኢና ዝለመድና ማለት እዩ ስለዚ ኣብኣቶም ከዓ እዚ ነገር እዚ የለን ኣይፍለጥን ኤልወይስ ናቶም ምግቢ ክትበልዕ ኣይትኽእልን እያ እቲ ናትካ ሕልፍ ኢልካ ክትረኽቦ እንድሕር ዘዴኻ እውን እስቲ ኣይትረኽቦን ኢኻ ብኡ ማለት እዩ ስለዚ ናይ ታይችሙለና ማለት እዩ ኣነባብራናስ በበይኑ ስለዝኾነ ኣይጥዕመካን ፈፂሙ ኣይጥዕመካን ድሓር ጥራይ እውን ዘይኮነ ከምቲ ኣቐዲምና ዝበልናዮ ኤርትራዊ እንድሕር ሪኦሞስ ወይ ሓበሻ እንድሕር ሪኦሞ ዶላር እምበር ሽሊን እዩ ዝሓስቦ ሰብስ የለ የኽብዶ የኽብዶ እዚ ማለት እንታይ ንብል ዘለና ዩጋንዳዊ ይሰርሖ ዩጋንዳዊ ጥራይ ከምዚ ይገብር ወይ ከዓ ኣይኮናን ንብል ዘለና ኣብዚ ዓዲ ብዙሕ ዓይነት ስደተኛታት ኣለዉ ዓይነት ማሕበረሰብ ኣለዉ ካብ ብዙሕ ዓይነት ሃገራት ዝመፃና ኢና ዘለና ብስምቲ ሕብሪ ኢና ንሪኦ ዘለና እምበር ናይ ካልእ ዜጋታት እውን ክኾኑ ይኽእሉ እዮም ከም ከምኡ ዝገብሩ ማለት እዩ ከም ዓመት ክፅሑ ዝኽእሉ ተፈሊኻ ናይ ምንባር ግን ቁርብ ፀቢቢ ትዕድሉ ማለት እዩ ናይ ባህቂ ንኣብነት ኣብ በዓል ካምፓላ ኣብ በዓል ዩጋንዳስ ትምህርቲ ተማሂርካ ሞያ ማለት እዩ ከም በቲ ሞያ ክሰርሓሉ ትኽእል ዕድላት ኣሎ ዶ ከምኡ ስለ ዝሰሚዐ ኣነ ንስኻ ድማ ስለ ዘለኻ ይፈላለ ማለት ከድካ ናባ ኢኻ ናብታ ናይ ዓመፅካ ኢኻ ግን ኣባኻ የሕሽ ይኸውን ምክንያቱ ሞያ ደጋፍለካ ማለት እዩ ኣብዚ ዓዲ እንድሕር ተማሂርካዮ ሞያስ ሞያ ዘማሃረካ ሰብ ኣሎ ማለት እዩ ስለዚ ክሳብ እግሪ ትተክልስ እግሪ እግርኻ ክስዕብ እዩ ማለት እዩ ስለዚ ካብ ኣባና ኣብኣቶም ይሓይሽ ዝዕድል ናይቲ ሞያኦም ገይሮም ዝሰርሕዎ ስራሕሲ ኣብኦም ይሓይሽ ማለት እዩ ምክንያቱ ዝግድዶም ኣካልስ የወላ ሓደ የለን ከምቲ ዝበልናዮ እንድሕር ሓጋዝ ለካ እግሪ እግርኻ ክስዕብ እዩ ክሳብ እግሪ ትተክል ንስኻ ወይ ከዓ ክሳብ ንስኻ ናተይ ትብሎ ስራሕ ሒዝካ ትጅምረሉ ዋላ እውን ዝኾነ የው ነገር ምስ ዘጓንፈካ ፀገም እንድሕር ኣጓኒፍካ ኣብቲ ዘጓንፍካሉ ዝድግፈካ ኣካል ስለ ዘሎ ኣብቶም ሰብ ሞያ ሓይሽ እቲ ሞያ ግን ይፈላለ ማለት እዩ መብዛሕትኡ ኤርትራውስ ሓዋ ሓፍቲ ወይ ድማ ቀረባ ቤተሰብ ዘይብሉ የለን ኣብ ደገ ሃልይዎ ድማ ምናልባት ደኺሙ ክኸውን ይኽእል እዩ እቲ ዝሕግዞ ዝነበረ ሰብ 10 ዓመት 20 ዓመት ድሕር ሕግዘካ ነይሩ ክደክም ይኽእል እዩ ምክንያቱ ብዙሕ ሰብ ስለዝኣሊ ማለት እዩ ነዞም ኩሎም ንብሎም ዘለና እቶም ኤርትራውያን ኣብኡ ድማ ብሰንኪ ኣማራጭ ምስኣን ምስ ኣብ ትሕቲ ኤርትራውያን ዝሰርሑ ገንዘቦም ንብልዑ ደለው ኣይፈተዎም ምስኦም ዝሰርሑ ደለው መንገዲ ይሕዋት ስለዘይብሎም ዲ ወይ ሓጋዝ ስለዘይብሎም ዲ ዶስ እቶም ዝሕግዝዎም ዝነበሩ ስለ ጠጠው ደበሎ እቲ ምሕጋዝ እዩ ማዕረ ክንዱ ኣማራጭ ሲኖም ምክንያቱ ኩሉ ኤርትራዋት ኣብ ደገ ደይብሉ የለን ምባል እዩ መብዛሕትኡ ነው ኩሉ ሰብ የብሉን ማለት ኣይኮነን ዝተፈላለዩ ሰብ ዘይብሎም እውን ክህልዉ ይኽእሉ ማለት ቀረባ ቤተሰብ ዘይክህልዉ ይኽእሉ ከምዚ ሓዎም ሓፍቶም ኣቦዮም ኣዴዮም ገለ ግን ቤተሰብ ዘይብሉ ግን ብኣውሩ የለን ክበሃል ይከኣል ማለት እዩ ግን እቲ ከምኡ ዘብፅሖም ዘሎ ግን እንታይ እዩ ከምቲ ኣቐድመ ኣቢልካ ትገልፆ ፅናሕካ ናይ ድኻም ናይ ኣብ ደገ ዘሎ ሕብረተሰብና ብዙሕ እዩ ዝምንጠል ማለት እዩ ተማህሚኑ ናይ ስራት ክስታይ ገይሩ ማለት እዩ ብኸምኡ እዩ
ንምንታይ ዲኹም ኢለካ ከምዚ ዝበልኩ ካስና ኣብነት ንምንታይ ሞያ ዲ መሃሩ እንዲኸውላ ሓሲበ ምክንያቱ ካብ ስኺሎም ትሰርሑ ኣብ ሞያ ዲ ይብሉሲ ኣትሊስት ሞያ ተማሂሮም ሞያኦም ደይወዳደሩ ዋላ ኣብነት ሞያ እንዳሕር ኣልዲካስ ሓደ ኤርትራዊ ቆፅረካ ሞኒ እንዳሕር ኣብ ሰዓት ቢ ክፍለካ እንዳሕር ኮይኑ ጠንጢንካ ዝኸይድ ምክንያቱ ኣብ ሞያኻ ኢኻ ተኣምን ሞያ እንተዘይሃልካ ድማ ከምዛ ድበልና ክንብላ ፀናሕና ኣትከውን ሞያ ደይመሃርሉ ምክንያት ድማ ደምህሮም ስለዝሰኣን እዩ ተገንዘብ ክብሪ ክኸውን ይኽእል እዩ ስለዚ ንምንባር እንዳሕር ድኸብዶ መሃልዩስ ከመይ ገይሮም ሞኒ ንትምህርቲ ድማ ከኣኽሎም ገንዘብ ዳሓን ድኾኑ ከኣለዉ ኣብ ሰዓት ድኸፍሉ ማለት እዩ ኩሉ ሰብ ኣይኮነን ሕማቕ ሰብ ኣለው ኤርትራውያን ድኸፍሉ ሰብ እሶም ብሰራሕተኛ ስለ ዕለቕለቑ ድዩ ኣብ ቁም ምፍታን ከመይ መስለካ ወይ ፈቲንካ ነይርካ ዶ ኣብ ዳሓን ዝበሃሉ ማለት እዩ ክህልው ይኽእሉ እዮም ከምዚ ካብ ብሱል ጥረ ዝበሃል ሓደ የለውን ማለት ኣይኮነን ክህልው ይኽእሉ እዮም ክሳብ ሎሚ ግን ኣየጓንፈንን ኣብ ሓደ ዘለው ገዛ ዘስርሑ ገለ ኣብኣቶም ይሰምዕ እየ ግን በብዝሓ ክንሪኦ ከለና በብዝሓ እቲ ማሕበረሰብ እውን ዝበዝሐ ፋሉ ክመሃረሉ ኢልና ዘምፃናይ ዳ እምበር ክህልው ይኽእሉ እዮም ብሙሉእ በቃ ክብል ነፀልካ እዩ ዝብለሊ እምበር ንዓኻ ከብለካ ወይ ንዓኻ ዝለዓለ ደረጃ ወይ ከዓ ሓቢርካ ክልቲኻ ንኽትዓብየሉ ኣይኮነን ዝሰርሕ ንዓኻ ብኸመይ ደቑሰካ ወይ ከዓ ብኸመይ ምስኡ ከም ትሰርሕ ገብረካ እዩ ዝሓስብ እምበር ድሕሪኡ ድማ እንታይ ክብለካ ይደሊ እዞም ሰባት ገንዘብ ደይሂቡ ደለዉ ንኤርትራውያን ደይከፍሎም ደለዉ እሲ ከተማ ክነኢሎም ኣይትኽእልኒ ኢኻ ምናልባት ስራሕ ድሕሪ ዝሕልዎም ይኸውን ገሊልካ ምክንያቱ ስራሕ ከም ዘለዎ ተኣማሚኖም እዮም ትካል ከፊቶሞ ድሕሪኡ ድማ ባዕሎም ከይሰርሕዎ ብሰራሕተኛ ጌሮም ዝሰርሕዎ ደለዉ ካብ ክፍኣሪ ይኸውን ወላ ካብ መኽፈሊ ምስኣን ኢልካ ተሓስብ ከምቲ ቀዲመ ዝነበርኩ ኸይ እንታይ ይመስለካ ንኸይዕብይኻ ንኽትዓቢ ዝሓሸ ደረጃ ንኽትበፅሕ ኢሎም ዘይኮኑ ዝፅዕሩስ ንኽደቑስካ ኢሎም ስለ ዝሓስቡ ንሞራልካ ክሰብሩ ኢሎም ስለ ዝሓስቡ ንኽፍእኻ ኢሎም ስለ ዝተበገሱ ዳ እዩ ዳ እምበር ኣነ ዝሰርሖ ዘለኹ እኮ ስራሕ እኮ ባዕለየ ዝፈልጦ ክንደይ የእቱ ክንደይ የውፅእ ባዕለየ ዝፈልጦ ንኸምኡ ኢለ ክዛረቡ እውን ኣይምገደደኒ ነይሩ ንኣብነት ኣብ ወርሕስ 300 ሽሊን ዝኽፈል እንድሕር ዳ ኮይነ 100 ሽሊን ዝወርሒ ኣብ ወርሒ ዘእቱ እንድሕር ዳ ኮይነ ካብ ዝስራሕዎ ስራሕ ከምዚ ክብል እውን እኮ ኣይምተገደድኩን ነይረ ከምዚ ኢለ ክዛረብስ ሞራል እውን ኣይመሃለውን ስለዚ ንኽፍእኻ ስለ ዝሓስቡ እዮም እምበር ውድቀትካ ስለ ዝሓስቡ ዳ እዮም ዳ እምበር መኽፈሊ ሲኢኖም ወይ ንምንታይ ዲኾም ኢለካ ብክልተ ዓይኒ ከይረኣና ከምዚ ከይመሃዘና ለሰይ ምናልባት ኢሎም ዲኾን መኽፈሊ ወይ ንዖም ከትሂወት ይኸብድው ዶ ኢልና ድማ ክንፈልጦ ስለ ዘለና ነዚ ሰብ ድማ ንኽርድኦ ኢለ እምበር ፍሉጥ ይርዲ እዩ ዝሓደ ሰብ ትካል ከፊቱ እንድሕር ደስራሓሉ እዩ ሰራሕተኛ ኣለዎ ማለት እዩ ስለ ዘለዎ ወይ ድማ ሰራሕተኛ ደቆፅር ደሎ እንተዘይሃልዩ ባዕሉ ክሰርሕ ይኽእል እዩ ስለ ዘለዎ ወይ ድማ በዓል ብሰራሕተኛ ደስራሕ ደሎ ዳር ሰራሕተኛ ገይሩ ደስራሓልዩ ድማ ግድን ክኸፍሉ ኣለዎ ማለት እዩ ካብቲ ኣታዊታት ስለዚ ብክልቲኡ ድማ ንኽረአ ስለድ ዝመረፅኩ ተዘይከይኑ የብሎም ማለት ይክብል ኣይኮንኩን ዓይኖ ተረዲእካዮ ማለት እዩ ሓሳብካ ነቲ ኦዲየንስ ግን ግልፂ ክኾነሉ ኢለ ከምዚ ናትካ ስኻ ጆሮዲ ኣውይኻ ደለኻ ትሳቀየሉ ድማ ኣለኻ እንዳቐፅልና ምስክድና ክንዕልና ፅቡቅ ጌርና ዲብል ሓድሽ መፅኡ ወይ ክመፅእ ዳሓስብ ደሎ ናብ ዩጋንዳ ኣብ ሰዓት ሰላማዊት ሃገር ወይ ድማ ወረቐት ኣለዋ ተባህል ሃገር ስለ ዝኾነት እንታይ ንበልካዮ እሞ ድማ ኣምፂኦም ኣብ ዩጋንዳ ጥራይ ኮፍ ኣቢሎም ናቱ ሓላፍነት ናይ ሂወቱ ሓላፍነት ባዕሉ ክወስድ እንድሕር ደእዝዝዎ ኮይኖም ቶም ቤተሰቡ እንታይ ንበልካዮ ማለት እንታይ ድዩ ኩላህና ገዘ ኩሉ ዘሎሲ ኩሉ ሰበብ ዘሎ ጥዕሞ ኢሉ ዝስደድ ሰብ የለን ኩላህና ንፈልጦ ማለት ስለዚ ንኩላህና ከዓ ምክንያት ኣለና መምፂና ኣይትምፃእ ክንብሎ ቁሩብ ይከብድ እዩ ምክንያቱ ኩሉ ኤርትራዊ ኣበይ ደረጃ ኣሎ ወይ ከዓ ኣበይ ሽግር ኣሎ ኩላህና ንፈልጦ ግን ከዓ ካብዚ ዝገደደ እውን ክህሉ ስለ ዝኽእል ነዚ ኣብዚ ዘሎ በቃ ሲዩ ክብል ዘለዎ እምበር ሳተን ተን ፖይንትታት ተን ነጥብታት እዩ ፅንዕዳ ዘለዎ እምበር ምንም ካልእ ነገር ወላ ሓንቲ ዝገብሮ ነገር የለን ምክንያቱስ ኣይትምፃእ ኢልካዮ ረዲ እቲኣ ግፋ ስለኮይና ስለዘላ እውን ናብ ካልእ ይኸይድ ማለት እዩ ፈቐደሉ እየ ከዓ ልዕፅፈ ፅፍፃፉ ዝኸፍአ ነገር እዩ ማለት እዩ ስለዚ ተመራፂ ካልእ መፍትሒ እዩ ዳ ክናደየሉ ዘለዎ እምበር ምፃእ ገደልካ እኳ ቁሩብ ይከብድ ማለት ከማ ኣነ ክመፅእ ከለኹ ምክንያት ኣለኒ ናይ ባዕለይ ምክንያት ኣለኒ ተዓርከይ እውን ምክንያት ኣለዎ ጎረቤተይ እውን ምክንያት ኣለዎ ማለት ዝተፈላለዩ ዓይነት ሽግራት እዩ ዘምፃእካ ማለት እዩ ስለዚ እሱ እውን ሓደ ሽግር
ናይቲ ገፋ ወዲ ገፋ ገደመ ደውን ሓደ ገዛእ ርእሱ ሓደ ሽግር ስለ ዝኾነ ቁሩብ ይኸብድ ስለዛ ፍቶና ክንብለስ ኢና ኣብ ሰዓት እዚ ሮቢ በዛ ቪድዮ እዚ ኣጊሩ ማለት እዩ ዝኾነ ሰብ ስራሕተኛ ድማ ክቆፅር ደልዩ ኮንታክት ተዝገበረካ ነይሩ ስራሕካ ገዲፍካዮ ከይድካ ቋርፅካዮ ወይ ድማ ክቋርፅ የልካ ነጊርካዮ እቲ እንደይከፈለካ ደሎ ደሞዝካ ማሃበካ ዶ ኣይትሕሰቦ ከምኡ ዝበሃል ነገር የለን ክትረኽቦ ኢልካ ዘይሕሰብ ምክንያቱስ ካህናት መግደፎም 3 ጳጳሳት ጌርካ ውንሲ ክትወሃብ ኢልካስ ኣይደኖ ኣብ ሰማይ ዘሎ ደመናይ ካርም ዲ ካርምን ኣይፍለጥን ማለት ስለዚ ኣይትሕሰቦ ምክንያቱስ ንዓኻ ከውድቑካ ዝደልዩ ብምንታይ እዮም ድሕር ኢልና ከምቲ ዝበልናዮ ብሞራል ኣሎ ሓደ ካልኣይ ብንዋት ብናትካ ፋይናንስ ማለት እዚአን ክልተ እኮ እዮም ዝፃወቱ ምሳና በዘን ክልተ እዚኦም ገይሮም እዮም ዝፃወቱ ማለት ስለዚ ብኡ ስለዝኾነ ክህቡኒ ኢልካ ኣይትሕሰብ ምክንያቱስ ክህቡካ እንተዝደልዩ ክህቡካ ነይሮም ንምንታይ ከምኡ ይገብሩ ሰራሕተኛ ኣነ ከም ዝተረዳእኽዎ ካብ ብዙሓት እውን ካብ ዳርጋ ካብ ተመክሮ ይንበሎ ኣነ ዝረኣኹ እንታይ ዝብል ፍልስፍና ኣለዎም ንሳቶም ሰራሕተኛ እንድሕር ከም ሓወኻ ከም ብፃይካ መሊስካ ለኪምካ እዩ ዝኸይድ ሓደ ከዓ እንታይ ዝብሉ ኣለዉ ኤርትራዊ እኮ ክብረት ኣይክፈሉ ኤርትራዊ እኮ ስራሕ ኣይፈቱን እዩ ስለዚ ኤርትራዊ ዘይኮነ ስራሕ ዘይፈቱ ዘሎሲ እቶም ኤርትራውያን እዮም ኤርትራዊ ከስርሑ ዘይደልዩ ወይ ከስርሑ ይደልዮም ግን ከዓ ከስርሑ እንድሕር ኮይኖም ጨፍሊቆም ዝሓዝዎ ሰብ ጥራዮም ከስርሕዎ ዝደልዩ ረሃፅካ ንኾንቲ እዩ ዝፈስስ ንኾንቲ ክፈስስ እዩ ግን ኣይትኽፈልን ፍረፃማኻ ኣይህቡኻን ሕልል እዮም ከም ኣብነት ኣነ ሕጂ ኣብ ቀዳማይ ስራሕ ክሳብ ሎሚ ዘይተዋህብክዎ ገንዘብ ኣለኒ ዳርጋ 100 ቦሎ ከቢድ እዩ ብጣዕሚ ኣብዚ ንዓይ ከም ድላይ ዘብለኒ ከመግበኒ ይኽእል እዩ ወርሒ ኣብ ሰለስቲኡ ስራሕኻ ስጋብ ክንደይ ዝኾነ ገንዘብ ተታሒዝካ ኣሎ ብጣዕሚ ብዙሕ እዩ ዳርጋ ከባቢ 3,000 ገለ በሎ ሽሊ 3,000 ክንደይ ዶላር ክኾነ ማለት እዩ 350 ወይ 360 እንድሕር ኣለያ በዚ ናይ አይ ቲንክ ክንደይ ከም ዘላ እኳ ይረኣኽዎን ግን 360 ገለ መላ ክትህሉ ትኽእል እያ 360 ንቆሎ ማለት እዚ ሕጂ ምሳኻ ደሎስ እዚ ሕጂ ደስራሕካ ደሎ ገንዘብካ ዲሃበካ ንብሎ ደልናስ ኣይበካን ይድበሎ ምናልባት ድማ መንፈል ዳሃንስኪ ይበካ ኸውን ንበሎ ምክንያቱ ኣብኡ ስለ ዘለካ ስቲል ስጋብ ሕጂ እቶም ቅድሚ ሕጂ ዝስራሕሉ ነበርካ ሰባት ግን ገዲፍካዮም ወፂኻ ካልእ ሰብ ቀፂሮም ኣለዉ ደው ኢሎም ኢልካ ይፈልጥን እዮም ኦብቪየስሊ ደው ኢልካ ተሓተትካዮም ገንዘብ ይባሃቡን ተበልካዮም እንታይ ይብሉኻ ትድውለሎም ኢኻ ንድውለሎም ኢና ማለት ምሳይ እውን ዕረፍተይ እውን ምሳይ ዝሰርሑ ዝነበሩ ዘለመለ ኣለዉ ደስም ከምኡ ዓይነት ተተሓሓዞም ማለት ተተሓሓዞም ዘለዉ ግን ንድውለሎም ኢና ንድውለሎም ሎሚ የለውን ፅባሕ የለውን ድሕሪ ፅባሕ ምፃእ ከምዚ ምፃእ ገለ እንዳበልዮም ክሳይ ዝገብሩካ ማለት እንክሊል ይገብሩካ ማለት በቃ ክስታይ ኢኻ ትገብር ነቲ ብዚ ዘሎ እውን ንኣብነት ሕጂ ናይቲ ቀዳማይ ሕጂ ኣብ ካልእ ቦታ እዩ ዘሎ ርሕቕ ዝበለ ቦታ ስለ ዘሎ ካብዚ ኣነ ዘለኽዎ ክትከይድን ክትመፅን ናይ ቦዳ ኢኻ ትኸውን ማለት ስለዚ እንታይ ኢኻ ትብል እስከ ድሓን መዓልቲ ይፀበ ድሓን በቃ ግዜ ንግደፍ ኢልካ እናሓሰመካ ከሎ ኣደዳ ሽግር ኮይንካ እንዳሃለኻ ስቕ ትብለሉ ሚንሳት ይፍጠር እዩ ማለት ምክንያቱ ኣነ 500 ክብል እንድሕር ነውነጀው ዝብል እንድሕር ኮይነ መዓልታዊ ሓደ ኣብዚ ዘሎ ስራሕ ብግቡእ ኣይሰርሖን ዘለኹ ካልኣይ ኣደዳ ናይ ቦዳ እየ ዝኸውን ዘለኹ ናይ ትራንስፖርት ማለት እዩ ስለዚ ወፃኢታት ልዕሊ እየ ዘውፅእ ዘለኹ ማለት እዩ ስለዚ እስኪ ድሓን ኢልካ ሱቕ ትብሎ ነገር ኣሎ ማለት እዩ ከምኡ ኣሎ ግን ዘይፈተና ግን ኣይኮናን ፈቲና ዳርጋ ፍርቁ እውን ንቦዳ ዝኸፈልናዮ ኩነታት እውን ሰሎ ማለት እዩ ስለዚ ንኽመልሱልካ ስከቢድ እዩ መግዳፊ ሓይስ ዝዓይነቱ ኢኻ ትብለን ዘለኻ ማለት እዩ ኦልሬዲ እዚ ክንዲ ገንዘብ ተታሒዝካ ደሉስ በቃ ክትገድፎ ኢኻ ማለት እዩ ተስፋ ድባል የብሉን በቃ ወላ ሓደ ዝኾነ ነገር ካልእ ነገር ተዘይመፅዩ
ወይ ምናልባት ኣብተጥቃይ ክኾኑ እንተዘይክኢሎም ምናልባት ኣብጥቆም ስራሕ ካሰስ እሞ መዓልታዊ እናኸድቁጭቁጭቆም ገለ ተዘይኮይኑ ወይ ከዓ ካብ ስራሕ ምስ ወፃኹ ገለ ተኮይኑ እምበር ዳርጋ በቃ ከምኡ ጌርካ ወሰዶ ምክንያቱስ ኣነ ከይፈተኹ ተቆብፆ ኣለኹ ማለት እዩ ክወስክ እያ ተበልክዮ እንታይ ይብለካ አንተ እንታይ ልዕልና ነርና አንተ እስቲ ናይ ዝዓዲ ሕግስ ኣይትፈልጦን ኢኻ እንታይ ይግበር በየን ተበየን ይጻቅዳ ትፈልጠን ኢኻ ሳቶም ግን ይፈልጡ ወይም ሰባት ኣለዎም ማውሩኻ እቲ ቋንቋውን ኣለዎም በዚ ኩሉ ወኮለ ብሕፅር ዝበለስ የሸንፉኻ እዮም ማለት ሰብ ሰዲድካ ኣለዎም ገለኻ ደቂ ተዓዲ ወይ ኣፍተልና ናብ ንስኻ ዓመት ጌርካ ኣለኻ ምሽ ኣብ ተዓዲ ተላለኻዮም ወይ ኣብ ገለ ፀፍሕ ኣለዉ ኣብ ተዓዲ ወይ ፍሉጥ ኣሰባት ድዮም ገለ ሰዲድካ ኣለዎም ክዛረቡልካ ገለ ፈቲንካ ነርካ ዶ ካብ ክልተ ሰብ ወላ ካብ ብዙሓት ሰብ ወሲድ ይወዝ ኣሜሪካ ኣይህብዎም እዮም ገለ ብዙሓት ሰባት እዮም ለሳቂዩ ንገለገለ ሰባት ብሰንኪ ሰብ ምርካቦም ዝተመለሶም ሰባት ኣለዉ ዶ ወይ ድማ ይመልስሎም ዶ ፈሪሖም ድዮም ገለ ከምታዓተው እንብሎ ነበርናሲ ደንደንቲ እዮም ሳቶም ነው ከምኡ ዓይነት ሰባት ሰብ ዘለዎም ብቀረባ እኳ ኣይፈልጦምን ከምኡ ዓይነት ሰብ ዘለካ እንዳሕዳ ኮይኑ ከምኡ ዓይነት ሰባት ክእትወካ ይክእልን እዩ ሰብ ኦኬ ዝሓሸ ይዝርኤልካ ዝሓሸ ሰብ ይዝርኤልካ ማለት ኣይከኣል ምክንያቱ ሰብ ተዝህልወካ ነይሩ ከምዚ ዓይነት ስራሕ ኣይተኣቱን እያ ኣይትወዳእን እያ ኣብ ኩሉ ሰብ ድዮም ወላ ደቂ ኣንስትዮ ድዮም ከምኡ ያ ብጣዕሚ ያ ደቂ ኣንስትዮ ከዓ እሞ ገረደ ካባና ይገደ ማለት የንብዑ ብጣዕሚ በቃ ገንዘብክ ይሓዛ ድማ ካልእ ከም ብሓዱሽ ከም ትናትካ ስራሕ ይቀይራ ማለት እንተኾነለ በቃ እንተኾነልካ ምፍታን እዩ በቃ ልክ ንሕና ከዓ እቲ ረሃፅና ዝወፅ እምበር ዝኣቱ ገንዘብ ግን የለና ንሕና ንርህፅ ኢና ንሕና ንለፍዕ ኢና ንሕና ንደክም ኢና ግን ዋጋ ድኻምና ዋጋ ረሃፅና ግን ዝኣቱ ናባና ወላ ሓደ ነገር የለን ኣብዚኣ ድማ ከም መፍትሒ ድመፀለይ ሓሳብ ስንታይ ኣሎ ካልእ ድማ ኣለዉ ኤርትራውያን ዝሰርሑ ኣብ ደሓን ዝኾኑ ኤርትራውያን ማለት ወይ ሕጋዊ ዝኽፈለሉ ማለት ደሞዞም ከም ብትክክል ዝወሃብዎ ከምኡ ዓይነት ሰባት ተላሊኻ ከምቲ ናቶም ዕድል ክፈጥሩልካ ምፍታንከ ኣይከኣልን ዶ ዶስ ከቢድ ንኽትረክብ ከምኡ ዓይነት ሰብ ወይ ኣይርከብኒ ከምኡ ዓይነት ዝሰርሓሉ ትብል ስኻ ኣነ ብኸመይ ትርድኦ ትሕቶ ድበልኩኻ ኣነ እንድሕር ኣብ ሓደ ቦታ ዝሰርሕ እንደርሃለየ ዝሰርሓሉ ዘለኹ ቦታ ድማ ብትክክል ገንዘብ ይኽፍል ከም ትክክለኛ ሰራሕተኛ ማለት እዩ ብገለ ኣጋጣሚ ንዓይ ረኺብካኒ ምሳይ ተላሊና ጃዓን ሰብ ምዃንካ ድማ ተላሊና ገለ ስራሕ ድለየልካኒ ክረኽበልካ ይኽእል ዶ ከምኡ ዓይነት ሰባት ኣለዉ ዶ ኣብቲ ዓዲ ኣብ ዩጋንዳ ከምኡ ዓይነት ሲስተም ድማ ምጥቃም ከመይ ይመስለካ ኣይብልን ማለት ይኸብድ ቁሩብ ከመይ እንድሕር ኢልካኒ ናቱ ባክግራውንድ ሲ ንሱ ብኸመይ ኣትዩ ወዲ ስራሕ ንሱ ብኸመይ ኣትዩ ወዲ ስራሕ እዩ ዘሎ ማለት ንሱ ብሰብ እንድሕር ኣትይዎ ኦልሬዲ ሰቡ ስለ ዝኾነ እዮም እትዮም እምበር ንዓይ ክእትውን ይክእሉ እዮም ማለት ምክንያቱስ ወላ ነዳ ሽሕ ግዜ ንፋለጥ ዳ ንኹን ዳ እምበር ልክዕ ኣነ ንስኻን ሕጂ ንፋለጥ ንኸውን እሞ ንስኻ ኣብቲ ትካል ስለዝሰርሕ ብኣኻ መሰረተ ኣቢለ ናብቲ ትካል ክኣቱ ገለ መለ እዚ ኣዝዩ ኣፀጋሚ እዩ ምክንያቱ እንታይ ድዩ ንሳቶም ልክዕ ከምቲ ዝኣመንካ ንስቶም ከይኣምኑ ዶ ኣይኣምኑ እዮም ድሓርከስ እስኻ ኸ ብምንታይ ኢኻ መፂኻ ባይዘ ወይ ኣብዚ ዓዲ መብዛሕትኡ እቶም ከምኦም ዓይነት ሰባት ብፍላይ ሰበይ ሰብካ እዮም ዝሰርሑ ምክንያቱስ እቲ ትክክል ዝሰርሕ ሰብ እንድሕር ኮይኑ ኮ ብዙሕ እውን ኮ ጋግ ኮ የብሉን ማለት እዩ ዳሽ ቦታሲ የብሉን ምክንያቱ ኣብ ዙርዩ ሰባት ዝፈልጥዎ ሰባት ኣለዉ ዝፈልጥዎም ቤተሰቡ እዮም ዘምፁ በር ኣይሕልፍዎን እዮም ናብ ካልእ ሕሊፎምሲ ኣይህብዎን እዮም ከምዚ መብላዕ ንምብልዑስ ዝብዓድና ይብላዕ እዮ ዝበሃል ነገር ናይ ባሃልቲ ኣይሕሊፎምሲ ኣይህብዎን እዮም ፅቡቅ ኣለኻ ከምዚ ኣብዚ ካናዳ ከመይ ይበሃል ሕጂ ስራሕሲ ሰበሰብካ ኮይኑ ሰብ እንተዘይሃሊካ ድማ ከቢድ ገለ ይብለ ሰብ እንታይ ይረኣየካ ሕጂ ሮቢ ኣብ ዩጋንዳ ሲ ነዛ ዘለኻያ ፀልማት ሕጂ ማለት እዩ ከመይ ጌርካ ትውፀልካ ትሓስብ ወይ መውፅኢ እንታይ ኣለዎ ኢልካ ትሓስብ ስቕልካ ዘለኻዮ ምቕፃል ዕድልካ ምርኣይ ዶስ ዝሓሸ ኣሎ ዝተረኣየካ እቲ ስኻ ዳሓሰብካዮ ድማ ሰብ ነቲ ከምኻ ዘለዎ ጥራይ ደይኮነስ ብሕጂ ድማ ንኽኣቱ ኣማራፂ ንዳረደሉ ኣልባት ከም
ፅቡቅ ሓሳብ ክኾን ይኽእል እዩ ክሕግዞ ይኽእል እዩ ድማ ናተይ ሓሳብ ግድን እያ በቃ ግዳልካስ ግድን ምስ ናብራ ክሳብ ዝኾነ ናብራ ዝፈትሖኻ ገንዘብ እዩ ማለት እዩ ስለዚ ገንዘብ ከተምፅኻ ግድን ክትጋደል ትገለለካ ናብራኻ ንምምሕያሽ ወይ ከዓ ናብራኻ ዕለታዊ ሂወትካ ንምምራሕ ግድን ኢኻ ክትጋደል ዘለካ ማለት እዩ ግን ኣነ ግን ኣብ ከይዲ ዘጥረኽቦም ተመክሮታት ስለ ዘለውኒ ዝተምሃርኩሎም ጉድለታት ናተይ ስለ ዘለው ንዓኣቶም ኣሪመ ግድን ናብ ካልእ ሓድሽ ስራሕ ክሰጋገር ማለት እዩ ባህርያዊ ምክንያቱስ ናይ 2 ናይ 3 ወርሒ ገለመለ እንድሕር ወይ ተቋራሪፁ እንድሕር ዝመፀካ እንድሕር ኣሎ ግድን ኢኻ ከምኡ ኢልካ ክትብልሲ ኣይትኽእልን ኢኻ ማለት ጫማስ ንብረት ደሊ ስለዚ ትናትካ ሓሳብ ዝረኣየካ ደሎ ሕጂ ሲ ካልእ ስራሕ ምፍታን እዩ ማለት እዩ ምናልባት ዝሓይሽ ተኾን ኢልካ ዝሓይሽ ጥራይ እውን ዘይኮነስ እሱ ክኾነለይ በዓል ተስፋ ገብር ግን ባውሩ ግን ተዓንተቦ ዘለዓልናዮ ናተይ ጉድለት እውን ከም ዘሎ ተረዲኤ ንሳቶም እቶም ጉድለታት ናተይ ኣሪመ ከም ብሓድሽ ከዓ ምፍታን እዩ ማለት እዩ ምክንያቱስ በቃ ገድሊ ኦረዲ ገድሊ እያ በቃ ድሕር እንታይ ኮንካሲ ድሕሪ ትነብር ኮንካስ ግድን ኢኻ ዋጋ ክትከፍል ተደኣ ኮንካ ኣብ ሓንቲ ስቑኢልካ ተዓኒድካ ስቑኢልካ ክትበለ የብልካን ከምዚ ክትነብዕ የብልካን ከምዚ ኣብ እሾኽ ምስ እሾኽ ተፀጊዓ ዝበቆሎት ቆልቋልሲ እንዳነብዐት ትነብር ዝበሃል ከም ቆልቋል ክትከውን የብልካን ድሕር ክትብል ኣለካ ካብቲ እሾኽሲ ድሕር ኢልካ ክትበቁል ትኽእል ኣለካ ስለዚ ድሕር ኢልካ ዲስታንስካ ሓሊኻ ህይወት ትቕፅል ማለት እዩ ከም ዝበልኪ ዓንቶ ብዙሕ መብዛሕትኡ ኤርትራ ኣለዎ ኣብ ደገ ከምዚ ድማ እንድሕር ድወርዳ ሃልዩ ከምዚ ይሰርሕ ፍረ ሃፅዲ ይረክብ ይሰርሕ ክረኽቦ ድግባእ ኣይረክብን ይፅዕር ንሂወቱ ከመሓይሽ ምዃኑ ኣብዮ ድሕሪ እዚ ኩሉ ፈተናታት ምፍታን ግን ኣብቲ ዘለኹም ዓዲ ነቶም ኣብ ደገ ደሎ ቤተሰቡ ልቃሕ ምሕታት ወይ ድማ ሓገዝ ሓቲቱ እናቱ ትካል ምግባር ምበለፀ ዶ ትብል ምበለፀ ግን መን ይስማዓዮ እዩ ድኻ ጥዑም ነይሩ ዘረባኻ ግን መን ሞ ይስማዓኻ ምዃቡ ሓሊፎም ዳ እሞኒ እንታይ ክገብሩልካ ይኽእሉ ቤተሰብካ ናብ ነዛ ኣለኻ ህይወሲ ኣይውስ ኣነ ስራሕ ሃሊኒ ኣብ ገለ ቀይረ ክረካ ኣብ ኣፍሪቃ ግን ከም ስብለን ዘለካ እንድሕር ሓሊኻ እሞ ድማ ኣለውን ትብሎም ሰባት ድማ እንድሕር ሃሊሙኻ ኣብ መዓስ ክርድኡኻ ኢልካ ተሓስብ ኣብ መዓስ ክርድኡኻ እዮም ክብለካ ከለዎስ ድሕሪኡስ ብምንታይ እሞኒ ሓቲትካዮም ተረዲኦሙኻ ክሕጉዝኻ ኣብ ጎንኻ ክኾኑ ኢልካ ተሓስብ ስፔሻል ንኹሉ ኤርትራዊ ማለት እዩ ስፔሻሊ በቃ ከምቲ ከምዛ ኣነ ዘለኽዎ ዝወፁ ሰባት ምስ ዝበዝሑ እዩ ከምዛ ኣነ ዘለኽዎስ ወፂኦም ዝዛረቡ ወይከዓ ወፂኦም ኣብዚኣ ሶሪ ክምለሰካ እቶም ኣብ ደገ ደለው ምእማኒ ኣብይኹም ብከምዚ ሽግር ተሓልፎ ዘለኹም ሓቂ ገይሮም ኣይወዝዎን ነጊርኩሞ ናብኡ ክመፀካ ሓቂ ኢሎም ኣይኣምንዎን ከመይ ድሕር ኢልካኒ ምክንያቱ እቲ ሶሻል ሚድያ ዝረክብ መን እዩ እንድሕር ኢልካኒ ተቀዳማይ ዝረክብ እቲ ገንዘብ ዘለዎ እዩ ገንዘብ ዘለዎ ስቦራት ዓዲሙ ድዩ ዓዲሙኒ ድዩ ዋላ ስለዝተዘረበ እውን ማለት ንኣብነት መን እዩ ዝበሃል ሰናይ ዶገደደ ዝበሃል ሓደ በዓል ፀጋ ሰኽሊሉ ኮይኑ ዝገበሮ ዝነበረ ክስታያት ገለመለ ነይሩ እጂ ኣብኡ እንታይ ዝብል ንኤርትራዊ ሙሉእ ብሙሉእ የብል ማለት እዩ የፀልም ነይሩ ማለት እዩ ኤርትራውያን ኣይሰርሑን ዶ ገለመለ ዝበሃል ነይሩ ማለት እዩ ስለዚ እዚ ብሙሉእ በሊሎም እዮም ስም ናይቲ ኤርትራዊ ብሙሉእ ብሽም ኤርትራዊ ኣብ ሓደ ዘንቢለ እቲኻ በቃ ምኽዳን ጥራዮም ገይሮሞ ማለት እዩ ስለዚ ኤርትራውያን እንታይ እዮም እንድሕር ኢልካ ሓቲትካ ሕጂ ኤርትራውያን ማለት ኣብ መስተ ዝውዕሉ ኣብ መስተ ዝሓድሩ ኣብ ጫት ኣብ ዝተፈላለዩ ሱሳት ዘለዎም ስራሕ ዘይፈቱ ተዋላዊሎም ፅርግያ ሸበጥ ጌርካ ምኻድ ዝፈቱ ይኽብለካ ማለት ስለዚ ግን ነቲ ካልእ ማሕበረሰብ ግን ዝሪኦ ኣካል ወላ ሓደ የለን ምክንያቱ እቲ ኣብ ሚድያ ዝወፅእ መን እዩ ዓቕሚ ዝረኸበ ዓቕሚ ዝረኸበ
ካልኣይ እቲ ሸበጥ ገይሩ ኣብ ጎደናታት ዝረአ እንታይ እዩ ገንዘብ ዘለዎ ወይ ከዓ ትምህርቲ ዝመሃር ግን ካብታ ዕረፍቲ ግዚኡ ዝወፅእ ማለት እዩ ሕጂ ግን ስራሕ ዘለዎ ግን የለን ኣይረአን ኣብ ዝኾነ ይኹን ዓይነት ክትሪኦ ኣይትኽእልን እሱ ኣብ ስርሑ እዩ እሱ ብስርሑ ስለ ዝኾነ ዝሪኦ ኣካል ወላ ሓደ የለን ማለት እዩ ስለዚ ከምዚ ኢሉ እንድሕር ወፂኡ ግን ኩሉ ሽግራት እንድሕር ሓደ ብሓደ እንድሕር ተዓሊሉ ግን እንድሕር ይዕለለሉ ልዮ ወይ ከዓ እንድሕር ይንገረሉ ልዩ ግን ክፈልጦ ይኽእል እዩ ስለዚ ክገናዘብ ይኽእል እዩ ማለት እዩ እምበር ሕጂ እቲ ዝበዝሐ ግዜ ክሳብዚ ሕጂ ሰዓት ዝበዝሐ እቲ ሚድያታት ሸፈነ ሚድያ ዝወሃቦ ዝነበረ ናይቲ በዓል ሃብቲ ዳ እዩ ዳ እምበር ናይቲ በዓል ሰብ ዝረኸበ ዳ እዩ ዳ እምበር ነቲ ሰብ ዘይብሉ ነቲ ሽግር ዝረክብ ዘሎ ነቲ ቅሳነት ዝስእን ዘሎ ንዕኡ ዝኸውን ግዜን መዓልትን ኣይመፆን ፀኒሑ ማለት እዩ ስለዚ ኤርትራውያን እንድሕር ንሕና ወይ ከዓ ከም ሰራሕተኛታት ኣብ ትሕቲ ሰብ ኮይና ንሰርሕ ዘለና ፍታሕ ዝመፅእ ብምንታይ እዩ እንድሕር ኢልካ ከዓ ብከምዚኣ እያ ወፂና ሓሳብና እንድሕር ገሊፅና እዚኣ ጥራይ እያ ክትፈትሓ ትኽእል ማለት እዩ ካልኦ ወላ ሓንቲ ክትፈትሓ ትኽእለላ ስታይለ ኣይሓስብን ናይ ባህጊ ሓሳብካ ርዲ እዩ ገለፅ እዩ ኩሉ ግዜ ንእሽተይ እንድሕር ኮንካ ወይ ድማ ዕድሜኻ ማለት እዩ ፋይሬጅ ዘለዎ እንድሕር ኮይኑ እቲ ዕድመ ፋይሬጅ ክብለካ ካልኦስ ውዑይ ዕድመ እዩ እቲ ዕድመ ማለት እዩ ግን እቲ ንዓኻ ድኣደይካ ዝነበረ ድሕግዘካ ዝነበረ ኣብ ቀዳማይ ዓለም ደሎ ድማ ንኽኣምነካ ብጣዕሚ ኣሸጋሪ ምክንያቱ ስለ ዳሓለፍኩ ኣነ መን ጥራሕ ገይሩ ዝርድኦ በቲ ናይ ኣፍሪካ ደሎ ሂወት በቲ ከምዚ ዝበልካዮ ብዙሕ ስራሕ ይፈቱ ነይሮዮ ኣነት ስራሕ ናይ ኣፍሪካ ነይሮዮ እንዴ ኦብቪየስሊ ስራሕ ይፈቱ ሰብ ነይሩ ኢቭን ስራሕ ነሆም ስራሕ ማፃል ደይልካ ከተማፃሉ ደሊሉ ናብ ገንዘብ ምሕታት ክኣቱ ሞያ ደይብሉ ዝበዝሖ ነይሩ ኣነ ዝነበሩ ኩሉ ሰዓት ኣነ ክብለካ ከለኹ ነይሮም ብዙሓት ንፉዓት ካብ ታሕቲ ተበጊሶም ሰብ ሞያ ኮይኖም ነብሶም ዝኽኣሉ ሰባት ፈልጥ ኣብቲ ሽዑ ግዜ ግን ሕማቃት ሰባት ድማ ነይሮም ሕማቃት ሰባት ክብል ከለኹ ስራሕ ይፈቱ ካብ ስራሕ ክሰርሑ ክዘናግዑ ግን ኣይጠመዩን ድማ እዞም ሰባት እዚኦም ጥሜት ድበሃል ኣይነበሮምን ፅጋብሲ ነይርዎም ስለዚ ንዕኦም ደፍርድ ወይ ድማ ንዕኦም ጃጅ ምግባር ኣይድልኒ ምክንያቱ ድስዓነ ወይ ድማ ባህን ጉዳ ሓሰበ ጥራሕ ክሰርሕ ድኽእል ስራሕ ክሰርሕ ወይ ድማ ንመፃኢኡ ሓሲቡስ ክብገስ ዝኽእል ስለዚ እዞም ሰባት እዚኦም ድማ ነይርዎም ሓገዝ ስለዚ ናይ ተሽዓ ግዜ ብትሑት ምጅማር ንዕኦም ትርጉም ድበሃል ይብሉ ምንንግለስ እዩ ከምዚኦም ዓይነት ሰባት ስለ ዘለዉ ድማ እቲ ኣብ ደገ ዘሎ ቤተሰብካ ንዓኻ እንታይ ይድለካ ውዑይ ስለዝኾነ ኣሜን ትዕድሜኻ ንእሽተይ ስለዝኾነ ከምኦም ኮንካ ትኸይድ ጥራሕ ይመስሎ ስራሕ ጀሚርካ ስራሕ እንድሕር ተሰጊካ ሓደ ግዜ ዝኩረየ ከም መዕለሊ ስራሕ ተሰጊገ ስራሕ መጀመርያ ዝጀመርኩሉ ሰዓት ተሰጊገ ስራሕ መስተሰገኩ ኣብ ሽዑ ወዲ 20 ዓመት 21 ዓመት ነይረ መስተሰገኩ ንፋዘር ነይረዮ ስራሕ ከም ያለው ኢልኒ ስራሕ ተሰጊገ ከምዚ ለገሊለዮ ሓቀም ክሰግኻ ትሕት ኢልካ ደይትምሃር ትሕት ኢልካ ደይትሰርሕ ደይሰምዖም ኢልኒ ማለት እዩ ብኸመይ ተሰጊካ ኢልካ እንድሕር ሓይትካ ንዓይግን ካብ ሓደ ቦታ ናብ ሓደ ቦታ ተላኢኸ ንብረት ከብፅሕ ምስ ተለኣኩ ንብረተይ ኣብፅሐ ካልእ ንብረት ሂብ ድማ ሰይድኒ ሽዑ እቲ ድሰድኒ ደሎ ናብቲ ናብ ስራሕና ድመልሰኒ ደሎ ንዓመኹምሲ ከም ዝበሎ ኢልኒ ኣነ ድማ ረሲዐዮ ከይደ ገለ ስራሕ ሰሪሕና ገለስ ሽዑ እንታይ ይብለና ዓምና ንሆም ክስቶ ከምዚ ኢልካ ነይሮ ይብለኒ እዎ ኢልኒ ነይሩ ግን ረሲዐ ይብሎ ኦኬ ስለ ደይገበርካዮ ካብ ፅባሕ ስራሕካ ጅምር ከይትምፅእ ኢልኒ ማለት እዩ ወላ ሓንቲ ይበልኩን ኦኬ ኢለ ንብረተይ ጠርኒፈ ኮምፕላሴነይ ጠርኒፈ ከይደ ናብ ገዛ ማለት እዩ ሽዑ ፋዘር ከም ዝበልኩ ይብለኒ ገለ ብጌጋ ይተረዳእኸ ገለ ግን ንምዕላል ተዘይኪኑ ግን ከምኡ ድማ የጋጥመካ እዩ እስኻ ብምንታይ ትስጎጋ ኣለኻ እስኻ ብምንታይ ስራሕ ጠጠው ተብላ ኣለኻ ክሳብ ኣፍሪቃ ደለኻ እቲ ብዝደሎ ኣይርዳእካን ንኣብነት እኮ እስኻ እኮ ኣብ ኣፍሪቃ ኮይንካ እንዳነበርካ ከለካ ልዕልቲ ኣብ ቀዳማይ ዓለም ደሎ ሓወኻ ንፉቕ ክትከውን ትኽእሉ ኢኻ ካብኡ ንላዕሊ ስለዚ እዞም ከምዚ ዘጋጥሞም ዘሎ ኣዋልዶም ድም ኣወዳቶም ኣብ ኣሚን ኣብ ዘለኹም ሃገር ኣብ ዩጋንዳ ብዙሕ ግዜ ነጊርኩሞም
تزحش كخون دلو انتايو نعوم تزاريبكمهم سمدو مانيش حاجزهم نفسهم تقولوا دكانكم ديكم قال خفيتكم نتهم لسوا دشغر دل او باريا دغبر دلو سوا تسهم بقى توادر تخونكم زحش درجه بصحهم ناتكم تكالك جمهوري اي كالني سو دما عقمي يبلكم مغناتو سرح بدقايركم تشغركم يبزح دا امبر ايقنسني ابنهم اندحر نيركا ابنهم تقوصيركا سرح اندحر نيركا نهم اندحر دموسكا خيابد سدك اندحر هاليو وي دما ساعتكا دقورص اندحر هاليو اندحر كيركا ناب حد ناتو دي وي ناتنا الدبال اسرح دما خومي خدغبركا ምናልባት ابنهم كابنهم حشك بلخلي وي دما ابنهم قد خلي هدي سرح مقيار እንታይ ዝበሃል ወጮ ተገምጠልካ ወጮ ገለ ዝበሃል በኋላ ኣሎ ኮሚክ ኾን እታ ሓንቲ ፖይንት ነቶም ድሕግዙኹም ነብሩ ቅድሚ ሕጂ ወይ ድማ ነቶም ፅባሕ ንግሆሲ የሕዋትና ክብሉናዮም ወይ ድማ ስድራና ክብሉናዮም መቋፅርቲና ምስኦም ትብልዎም ሰባት ነገርዎም ንዕኦም ነጊርኩሞም ድማ እሶም ንእሽተይ ዓደል ክፈጥሩልኩም ይኽእል እዮም ዲኣምንኹም ድሕር ሃልዮም ድማ ሶሻል ሚድያ ወፂኦም ክዛረብሉ ጥራሕ እዩ ዘለኩም ድብል እምነት ኣለና ኣነ انت زي كينو السخات تصفع رهاتكا ما يكون يخيل بس ولا حنتي فرادي يقولوا نهوم يمت كم دنات كاي رخبو سماع يقولوا بخاي يقولوا يسعر جنا لكو دفلت ولا سب جنيه لن مغناتو دي عايزارو بلوني شغلوا عبكم دغيرو يدخيل حاو خوي لما حفت خبز قدامي عالم دلو دفلت جنتاي نتوم على السوشيال ميديا وتيوم اب افريقيا دلو سب ايرتراو كاي سرحني اب افريقيا دلو دكيسو يحلفو اندابلو يملؤ سلمانو عم ترايدا من مالوجي سلازي اتي بالسوشيال ميديا تحلف دلو بتم باور علوم تبلوهم سواد كتقاصرو تخليهم ولا سو مالوجي السخا وصيخا شجركا دغاغيم كان دحر نجر كان ان اب سوشيال ميديا شجركا طرح خرايان زغير كم زخماي دما شجركا طرح يرايو مالوجي ገለገለ ሰባት ድማ ምሁራቲና ዝብሉ ሰባት ወይ በዓልት ሰብት ካልና ዝብሉ ሰባት ኣብ ሶሻል ሚድያ ወፂኦም ምንን ዝብልዎ ሓቅን ሓሶትን ሓዋዊሶም ንዖም ጥራይኦም ማለት እዩ ናቲ ፖይንት እንታይ እዩ ተዛሪብካንቲ ኣፍሪካ እንዳሃሪልካኒ ምስ ከምዚ ዓይነት ሽግር እንዳሃልይኹም ብዝተፈላለየ መንገዲ ንሕዋትኩም የምንዎም ቤተሰብኩም የምንዎም ድሕሪኡ ድማ ሶሻል ሚድያ ድማ ክጠቕመኩም ስለ ዝኽእል ወፂኹም ኣብኡ أتنفسهم موني كل سب كرداءكم مالتي نالوات زربان وحيل كايكون كما تمثل عبديات ملالا نقر نهار اليوم كسمع كاروبي توكلي بقى ولا حنتي ملا يقولون ملا كله سموين كا بيلا حساب كا كمان بقى سيو مخنياتوس بقى ከተምን ለካ ተዘይ ኮይኑ ግን በቃ ዘለካ አማራጺ ሰውምንም እንኳን አይመስለንም ወላ ነግርናዮም ወላ ነግርካዮም ዘአምኑ አይመስለንም ግን ከምሳት ዕድላት ነኽትረከብ ክትጻር ትከለለካ ማለት ሚዲያ ተጠቂሞም እንዲም ስምና በሊለሞ احنا ሚዲያ ተጠቂምና نحنا ሰበይ ነጸልምን ከምት ዘጸለሙን አይነጸለሙን ግን ተሐቅ ግን ቀደም ቢልናሲ አብቱ መጀመሪያሲ ታይልና ነርና እዚ ሓሳብ እዚ ነቅርቦ ዘለና ወይ ከዓ ዝርእቶታት ንህቦ ዘለና ሲ ነቶም ሰናይ ነገር ዝገብሩ ነቶም ብርሃት ሰብ ዘይወልዑ ነቶም ሰብ ሞራል ሰብ ዘይትንክፉ ንዖም ዝምልከት ኣይኮነን ኢልና ነርና ማለት እዩ ፈጁን ደጊምና ደጋጊምና ክንብሎ ዘሊ ንዖም ዝምልከት ኣይኮነን ሰናይ ሞ እንታይ ክትብለሉ ወላ ሓንቲ ክንብሎ ንኽእል ኢና ማንያቱ ከይወልቅ ጥራይና ክንብሎ ንኽእል ማለት እዩ ያ ነቲ ከይ ዝገብር ዘሎ ግን ነቲ ሞራል ሰብ ራሃት ሰብ ዝበልዕን ዘባኸንን ዘሎ ሰብ ግን ንዑ ግን ግደፍ ኣይምሕረልካን ከምዚ ይኮናን ኢና ንብሎ ዘለና ማለት እዩ ስለዚ ንሱ ኸውን ብሩህ ማለት እዩ እቲ ነቶም ሰናይ ነገር ዝገብሩ ንዓቶም ከምዚ ይውክል ደጊምና ደጋጊምና ክንገልጽ ንፈቱ ማለት ናይ ዋሃቂ ሮቢ ናይ ዋሃቂ ብሎ ንኸውን ይልሓስብ ኩሉ ይርዳእኒ ክብለካ ከለኹ እቲ ሽግር ስእነት ማዕረኽ እንደይ ምዃኑ ሳምታይምስ ሽግር ኣብ ምንታይ ውድቐካ ከም ዝኾኑ ይፈልጥ እየ
መብዛሕትአን ወላይ ንብል ገለገለ ደቂ ኣንስትዮ ኣብ ናይ ጎደና ስራሕ ዳኣትዋሲ ጥሜት ክኾን ይኽእል እዩ ንኩለና ይኮንካን ነብሰን ይሸጣ ኣለዋ ትብለን ብጥሜት እየን ዝኾነ ማለት እዩ ኣነ ንኣብነት ዝኾነ ሰባት ኣብ ካምፓላ ሕጂ ከም ድብሉ ሰባት ይህልው ኮኑ እዮም ኤርትራውያን ኣብ ከም ዝሰርሓ ኣለዋ ድብሉ ክትከፍለን በረሃ እንድሕር ፀወታ ኣሊኻ ዳ እንታይ ክሰርሓልካ ትፅበለኻ ተረዲኻና ሓሳበይ በረሃ እንድሕር ፀወታ ኣሊኻሲ ፍረ ረሃፅን እንደይትበንደር ኣሊኻስ what do you think ኣበይ ክትርኢ እንዳትደልኻ ግን እቲ በኻሊ ሳይድ ደሎ ድማ እንታይ ይብል ኤርትራውያን ከምዚ ይገብራሉ ማለት እዩ ሕጂ ሽግር ኣብ ዘይውድቕ ይደውደቐካ ካብ ሽግር ንክትወፅእ በዓልኻ መጀመርያ ሓርኮትኮት ትብል ነቲ ሽግር ክትወፅእ ተዘይክኢልካ መኻልፈታት እንድሕር በዚሕካ ድማ ነቲ ካብቲ ሽግር ከውፀካ ድኽእል ወይ ድማ ዓይንኻ ከኽፍተልካ ድኽእል ዕድል ክፈጥረልካ ድኽእል ሰብ ኢኻ ካብ ሰብ ኢኻ ተፈጢርካ ንዑ ምርካብ እዩ ንዑ ረኺብካ ድማ ሓሳብካ ተካፍሎ ድብለካ ትሰምዕ ድሕሪ ድማ ናትካ ውሳነ ተወስን እሱ እንድሕር ጊዜካ ማለት እዩ እንተዘይከይኑ ድማ እቲ ከውፀካ ድኽእል ሰብ ተዘይውፅኢካ ድማ ፈጣሪኻን እስኻን ጥራሕ ኢኻ ደለኻ ነብስኻ እቲ ከምኡ ዓይነት ጉዕዞኻ ትቕፅሎ ካልእ መፍትሕታት ድማ ቀስ ብቐስ ክረኣየካ እዩ ማለት እዩ ኣብ ሽግር መፍትሕታት ስለ ዘሎ ስለዚ ከም ናተይ ዝብሎ ነገር እንዳራልዩ ረቢ ምናልባት ሕጂ ዘለኻዮ ሰብ ከውፀካ ዝኽእል ተዘይሃልዩ ገፅካ ድማ ሰብ ይርአየካ የለን ነዚ ቪድዮ ድማ ብዙሓት ሰባት ክርእይዎ እዮም ክሰምዕዎ እዮም ምናልባት ገለገለ ሰባት ገፁ ዘይርገለ ክብሉ ይኽእሉ እዮም ኣብ ቅድሚ ሕጂ ስለተባሃልካ ኣነ ምናልባት ምስ ግዜ ገፁ ከርኢ ይኽእል እዩ ኣብ ዳሓሸ ደረጃ ምስ በፅሐ ወይ ድማ ዓዲ ምስ ከይረ ይገለ ኣብ ሰዓት እዚ ግን ነዚ ኩሉ ክብሎ ዝፀንሐ ሰሚዕኹም ገፁ የርኢ ክትብሎ የብልኩምን ምክንያቱ እቶም ሰባት ማዕረኽ እንዶ ፓወር ዘለዎም ዳሕር ከይኖም ከረኻኽብሉ ይኽእሉ እዮም ስለዚ ንነብሱን ውሕስነት ክብል ገፁ ከርእዩ ኣይከኣልን ስለዚ ነዚ ሰብ እዚ ሮቤል ዝበሃል ኣብ ካምፓላ ኮይንኩም ወይ ድማ ኣብ ዩጋንዳ ዘለኹም ሰባት ወይ ኣብ ካልእ ሃገር ድማ ሃሊኩም እዚ ቪድዮ ድማ ሰሚዕኹም እንድሕር ብናተይ መንገዲ ጌርኩም ክትረኽብዎ እንድሕር ደሊኹም ንዓይ ኮንታክት ገብሩን ምስ ክራኸበኩም ይኽእል እየ ማለት ብናተይ ሓላፍነት ማለት እዩ ይፈልጥ እየ ፅቡቅ ጌርና ንዓሊልና ከራኽበኩም ይኽእል እየ መብዛሕትኦም ድማ ኤርትራውያን ንኣብነት ከም ዝበልኩኻ ኣማራጭ ዘይብሎም ወይ ድማ ሽግሮም ክፈትሓሎም ዘይክእል ሰብ ተሲኢኖም ብናተይ ሓሳብ እንታይ ድብል ኣብ ሰዓት እዚ ኣብዚ ሕጂ እንዳተሰቀዩ ከለዉ ዋላ ግን እንዳነበሩ ከለዉ ከም መፍትሒ ለዝርኢ ኣነ ሶሻል ሚድያ ማለት እዩ ኣብ ሶሻል ሚድያ ወፂኻ ዓቕምኻ ዘለካ ፖቴንሻል ምስራሕ እዩ ሰሪሕካ ድማ ጎኒ ጎኒ ስቃይካ ንእሽተይ ናትካ ሶሻል ሚድያ ቢልድ ትገብር ኣለካ ኩሉ ግዜ ብዝሰራሕካዮ ድማ ክዓብየልካ ይኽእል እዩ ኣብቲ ናትና ናይ ቴሌግራም ግሩፕ ኣሎ ኣብኡ ጆይን እንዳገበርኩም ብዛዕባ ናይ ዩቱብ ስራሕ ክኸውን ይኽእል ወይ ድማ ናይ ቲክቶክ ስራሕ ካብ ቪድዮ ካስቲ ምግባራ ካብ ቪድዮ ኣቀራርፃ ወይ ድማ ስክሪፕት ኣዳለዋ ጀሚርካ ኩሉ ስጋብ ቪድዮ ፖስት ኣበሃላ ከርእየኩም ይኽእል እየ ብዓቕሚ ማለት እዩ ካብኡ ንላዕሊ ምገበር ክልኩም ነይረ እሱ ዓቕሚ ኣብ ሰዓት እዚ ማለት እዩ ስለዚ ረቢ ሓወይ ምናልባት ትንከፍ እንደሊ ኣብ መወዳእታ ነገረኒ እዚ ዝበልኩ ሓሳብ ድማ ዝኾነ ነገር እንዳሕራልዩ ክትብሎ ዘለካ ወይ ድማ ክሳኻሎ ነይሮ ትብሎ ብናተይ ሓሳብ ክካፍለካ ዝፀናሕኩ ንዓኻ ክበቃ ማይክሮፎን ቴንኪዩ ሎና በቃ ወላ ሓንቲ ዝበሃል የብሉን ኩሉ ፅቡቅ እዩ ዘሎ ቴንኪዩ ንዓኻ ኣብዚ ካ ኣሰዊእኻ ስራሕካ ኩሉ ኣወንዚፍካ ናባይ ጋሻ ጌርካ ስለዝዓደምካኒ ምናልባት ከም ናተይ ሕቶ ድማ ፋይናሊ ኣብቲ ናትካ ከምቲ ናትካ ሽግር ዘለዉ ሰባት ንዕኦም እንታይ ክትብሎም ትደሊ ያ ኩሉ ይሓልፍ እዩ ዘይሓልፍ ነገር የለን ግን በቃ ንዝሓልፍ ግዜስ ዘይሓልፍ ቃላት ዝዛረቡ የብልኩምን እየ ትብሎ ምክንያቱስ ኣለኖ ስታይ ተቢልካ ዲኻ ስምዒት ተደፋፊእካ ዲኻ ገለ ትገብሮም ትብሎን ሓደ ግዜ ዘይክርዳእካ ይኽእል እሞ ነዚ ሓላፍ እዚ ብካልእ ዳግጠሞ እምበር ብከምዚ ዓይነት ፅቡቅ ነቶም ከምኡ ገይሮም ሰባት ደሳ ከይዱ ኣለዉ እዞም ከምዚ ዓይነት ኣገባብስ ወይ ከምዚ ዓይነት መንገዲ ዝኸዱ ዘለዉ ሰባት እዚኣቶም ብግዚኡ ተማሂሮም
እንተዳ ተዝቕየሩ ደስ ይብለኒ ግን ውዒሉ ሓዲሩ ግን ክብሎም ትደሊ ራሃፅ ሰብ ለኪምካ እዩ ዝኸይድ እምበር ኣይድለካን ኣብ ዝለዓለ ደረጃ ከብፅሓካ ኣይክእልን ዋላ እንተብፅሐካ እውን ድሓር ካብኡ ምውዳእካ ዘይተርፍ እዩ ማለት እዩ ከምዚ መሳለልካስ መሳለል ገቲርካ ናብ ፕላሶ ከም ዝደየብካ እሞ ፕላሶ ኣብ ላዕሊ በፂሐ ኣለኹ ኢልካ እቲ መሳለል እንድሕር ደሪብካዮ ኣደዳ ንፋስን ፀሓይን ቁርን ምስ ኮንካ መውረዲ ምሳኣንካ ተወርዊርካ ናብ ዝባይታኻ ኢኻ ናብ ባይታኻ እንድሕር ዓሊምካ ከዓ መስበርቲ ኣሎ ካልእ ኣሎ ሂወትካ ምስኣን እውን ኣሎ ስለዚ በዚ ተትርድእዎ እቲ ዘለኩም እቲ ዝተዋሃበኩም ፀጋስ ኢሉ ዝመፀ ኣይኮነን ኮረስ ርሂፅኩም ዝበለ መለ ኢኹም ግን እቲ ዘደየበኩም ግን እቲ ማሕበረሰብ ኣደይበኩም ናይቲ ማሕበረሰብ እቲ መሳለል ኮይኑ ዘደየበኩም ማሕበረሰብ ንዕኡ ተብልዎ የብልኩምን ማለት እዩ ንዕኡ ክትሰብርዎ የብልኩምን ንዕኡ ተኸናኸንዎ ዳ እምበር ዘየለ ሽግራት እንተዳ ኣብፂሕኩምሉ ውዒሉ ሓዲሩ ናብ ርእስኩም ምዃኑ ዘይተርፍ እዩ ማለት እዩ ቴንክ ዩ ሮቢ ኣይኖ ኦልሬዲ ተንኪፍናዮ ነገር እንዳሃልዩ ድማ ኣብ ኮመንት ኣዳልውና ፋሚሊ ምናልባት እንድሕር ሰሚዕኹምዎ ፅቡቅ ጌርኩም ድማ ተረድእዎ ሓሳብኩም ኣካፍሉና ከም ዝደልኩኹም ነዚ ሓውና ክትረኽቦ ትደልዩ ሰባት ንሃልይኹም ድማ ብናተይ መንገዲ ጌርኩም ብናተይ ሬስፖንሲቢሊቲ ከራህበኩም እኽእል እየ ምስኡ ንስራሕ ጥራሕ ግን ክኸውን ደሎ ስለዚ ናይ ሎማዓንቲ ቪድዮ ሮቢ ነዚ ይመስል ኣብ ካልእ ግዜ ክንራኸብ ኢና ድብል ተስፋ ኣለና ኣብ ዝሓሸ ምስ በፅሓኻ ሆፕፉሊ ኣብ ቀረባ እዋን እንዳሓሸ ቦታ ከርእየካ ተስፋ ይገብር ማለት እዩ ንሕጂ ዝነበረና ግን ስለዝኾነ ቴንክ ዩ ሶ ማች ሮቢ ሲ ዩ ጋይስ